السلام عليكم ورحمة الله وبركاته. ንኣላህን ንኹሉ ዝፈጠረን ምስጋና ይኹኖ። ሰላም ከኣ ንነቢና መሓመድ ሰለላሁ ዐለይሂ ወሰለም፣ ንስድራ ቤቶምን ንብጾቶምን ንሰዓብቶምን ሰላም ካብ ኣላህ ክኾኖም ንልምኖ። ንኹልኹም ተኸታተልቲ ቴሌቪዥን ሰላም፣ السلام عليكم ورحمة الله وبركاته. ኣላሁ ስብሓነሁ ወተዓላ ኣብ ቁርኣን ዘይትፈልጡ እንተኾንኩም ንሰብ ፍልጠት ሕተቱ ብምባል ንደቂ ሰባት ብዛዕባ ጉዳይ ሃይማኖቶምን ካልእን ንዝፈልጡ ክሓቱ፣ ኣረኣእዮምን ኣረዳድኦምን ከስተኻኽሉ፣ እምነቶም ኣብ ፍልጠት ዝተመርኮሰ ክኸውን፣ ስምዒቶም ዝበሎም ከይምርሑ፣ ኣላህ ኣብ ዘይፈትዎ ነገራት ከይኣትዉን ከይሰርሑን ንዑለማታትን ንኽኢላታትን ክሓቱ እዩ ዝዛረብ። ነዚ መሰረት ብምግባር ዘለኩም ሕቶታት ብቐጥታ ንዑለማታት ክንሓትት ቴሌቪዥን ሰላም ሰሙናዊ መደብ ንሰብ ፍልጠት ሕተቱ ኣብ ትሕቲ ዝብል ኣርእስቲ መደብ ሕቶታትኩምን ንኽንምልስ ክንገብር ኢና። ንሎሚ ሕቶታትኩም ንኽንምልስ ዝዓደምናዮ ጋሻ ምሳና ዶክተር በያን ሳልሕ ኣብ መስመር ኣሎ። السلام عليكم ورحمة الله ዶክተር። ይሰምዓና ኣሎ መሰለኝ። السلام عليكم ዶክተር፣ ትሰምዓኒ ኣለኻ? وعليكم السلام ورحمة الله وبركاته. حياك الله. أهلا وسهلا. ዳምሶን፣ ከመይ ኣለኻ? إن شاء الله طيب. الحمد لله. ሰምዓካ ኣለኹ፣ በስ ድምፂ ቁሩብ ትሒቱ ኣሎ። መጀመርያ ጽቡቕ ነይሩ፣ ሕጂ እናተሓተ ኸይዳ። طيب، إن شاء الله ክብርትዕ እዩ بإذن الله። መጀመርያ ብስም ቴሌቪዥን ሰላምን ብስም ተዓዘብትና ንዓኻ ዶክተር በያን ሳልሕ እንኳዕ ናብዚ ዝተባረኸ ረመዳን ኣብጽሓና እንዳበልኩ፣ ከምኡ እውን እንኳዕ ብደሓን መጻኻና ንብለካ ዶክተር በያን። ከምኡ እውን ክቡራት ሰማዕቲ፣ بارك الله فيكم. ሕቶታትኩም ኣነ እውን الله يسلمك. تفضل. ኣነ እውን ብወገነይ ንዓኻ ብፍላይ ንኩሎም እቶም ምሳኹም ዘለዉ ኩሉ እስላማይ ኤርትራዊ፣ ኩሉ ወዲ ዓዲ እውን እንኳዕ ኣብዚ ወርሒ እዚ ኣብቅዓና። ኣላህ ስብሓነሁ ወተዓላ ብሩኽ ረመዳን ክገብረልና፣ ንጾሞን ንሰግደሉን ንዕወተሉን ወርሒ ክገብሮ ዱዓ እናገበርኩ፣ እንሻኣላህ ተዓላ እዚ ናይ ሎም መዓልቲ መደብ ምሳኹም ክጅምር ፈቱ። بارك الله فيك ዶክተር። ከምኡ እውን ክቡራት ተኸታተልቲ፣ ሕቶታትኩም ብማሕበራዊ መራኸብታትና ወይ ድማ ብዋትስኣፕ ቁጽርና 0044 79 47 83 14 17 ኢልኩም፣ ከምኡ እውን ኣብ ናይል ሳት ትከታተሉ 11555 ቨርቲካል ክትረኽብዎ ትኽእሉ ኢኹም ኣብ ናይል ሳት። ኣላሁ ስብሓነሁ ወተዓላ እንታይ ይብል ኣብ ቁርኣን ኣብ ሱረት ኣልበቀራ 183፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون. ክቡር ዶክተር በያን ሳልሕ፣ ንሕና ኣብዚ ወርሒ ብሩኽ ኢና ዘለና። ኣብዚ ወርሒ ረመዳን ብሩኽ ዝኾነ ወርሒ ኢና ዘለና። እዛ ወርሒ እዚኣ ቁርኣን ዝወረደላ ወርሒ ከም ምዃና መጠን ግድን ክጽውም ዝግብኦ ሕግታቱን፣ ከምኡ እውን ሕጋውነቱ፣ ከምኡ እውን ኣላህ ስብሓነሁ ወተዓላ ኣብቲ ኣቐዲሞም ዝነበሩ ህዝብታት ጾም ሓጊጉሎም ከም ዝነበረ ብሓፈሽኡ ናይ ጾም ሕኩም ሕጋውነቱን እንታይ ይመስል ዝብል ምናልባት ምዛ ናይ ሱረት ኣልበቀራ 183 ተገሊጻ ዘላ ብሓፈሽኡ ኸኣ ናይ ስያም ሕክሙ እንታይ እዩ? ብዛዕባ ረመዳን ቁሩብ ኣብቲ መእተዊ ክትነግረና በዚ እላበወካ። بارك الله فيك، تفضل. بسم الله، الحمد لله، والصلاة والسلام على رسول الله وعلى آله وصحبه وسلم أجمعين. እወ፣ ከምቲ ዝበልካዮ፣ ኣላህ ስብሓነሁ ወተዓላ ኣብዛ ሱረት ኣልበቀራ፣ يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون ኢሉ ማለት እዩ። እሱ ኸዓ እዚ ፃውዒት እዚ ነቶም ኩሎም ብእስልምና ዝኣመኑ፣ ብነቢ ሙሓመድ ሰለላሁ ዐለይሂ ወሰለም፣ በታ ላኢላሃ ኢለላህ ሙሓመዱን ረሱሉላህ እትብል ቃል ዝኣመኑ፣ ኣላህ ስብሓነሁ ወተዓላ እዚ ፃውዒት እዚ ልኢኹሎም ማለት እዩ። ኣብዚ ፃውዒት እዚ እውን እቲ ፆም ግዴታ ከም ምዃኑ፣ ናይ ግድን ክፅወም ከም ዘለዎ ኣላህ ስብሓነሁ ወተዓላ كتب عليكم الصيام ይብሎም። እናነገሮም እንከሎ፣ እናኣዘዞም እንከሎ ግን ኣላህ ስብሓነሁ ወተዓላ እንታይ ይብሎም? ከማ ኩቲበ ዐለ ለዚነ ሚን ቀብሊኩም። ልክዕ እዚ ጾም እዚ ሓድሽ ኣይኮነን። እንታይ ደኣ ቅድሚ ሕጂ እውን ነቶም ዝሓለፉ እማታት ኣላህ ስብሓነሁ ወተዓላ ኣንብያ ዝለኣኸሎም እማታት ኣህዛብ፣ ጾም እውን ኣዚዝዎም ነይሩ እዩ። ስለዚ እዚ ጾም እዚ ንዓኹም ዝእዘዝ ዘሎ ሓድሽ ኣይኮነን። እንታይ ደኣ ተፈለየ እውን ኣይኮነን። እንታይ ደኣ፣ ልክዕ ከምቶም ነቶም ቀዳሞት እተኣዘዝዎ ሓደ ዓይነት ዒባዳ ኣምልኾት ንጎይታ፣ ትፍጽመሉ ስለ ዝኾነ፣ እሞ ኸዓ እቲ ሓደ ኣላህ ስብሓነሁ ወተዓላ ካብተን ቀንዲ ዝፈትወን፣ ፍልይ ዝበላ ንዕኡ ዝጽወማ ስለ ዝኾና፣ ኣላህ ስብሓነሁ ወተዓላ እዚ ጾም እዚ ከም ዝኣዘዞ ነጊሩና ማለት እዩ። እቲ ዘገርመካ ኣላህ ስብሓነሁ ወተዓላ፣ ኩቲበ ዐለይኩም ስያም ኢሉ እውን ክእዝዘና ይኽእል እዩ። ንሕና እውን ስለምንታይ ኣዚዙልና ኢልና እውን ኣይንሓትትን ኢና። ላኪን ኣላህ ስብሓነሁ ወተዓላ ከማ ኩቲበ ዐለ ለዚነ ሚን ቀብሊኩም ኢሉና። ስለምንታይ? እቲ ጾም ኣብቲ መጀመርያ ኣብቲ እዋን እቲ፣ ነቶም ኣስላም ክእዘዞም እንከሎ፣ ዓዲ ዓረብ ኩላህና ከም እንፈልጦ እቲ ቁርኣን እቲ ነቢና ሙሓመድ ሰለላሁ ዐለይሂ ወሰለም ኣብ ዓዲ ዓረብ እዩ ተላኢኹ። መጀመርያ እቶም ዝኣመኑ እውን፣ ኣብ መካ ዝነበሩ ህዝቢ፣ ድሕሪኡ እውን መዲና ዝነበሩ እዮም። እሞ እቲ ዓዲ ዓረብ ንገዛእ ርእሱ ኩሉ መብዛሕትኡ እዋናቱ ግዜ ሃሩር ግዜ ዋዒ ስለ ዝኾነ ካብ መግብን ካብ ማይን፣ ሰዓታት፣ ነዊሕ ሰዓታት ከተዕርፈሉ ኣሸጋሪ እዩ ነይሩ። እሞ ኣላህ ስብሓነሁ ወተዓላ ነዞም ሙእሚኒን፣ ነዞም ምእመናት እዚኦም፣ ጹሙ ኢሉ ክእዝዞም እንከሎ፣ ምናልባሽ እቲ ነገር ምእንቲ ግር ከይብሎም፣ ምእንቲ ከቢድ ኮይኑ ንኸይስምዖም፣ ኣላህ ስብሓነሁ ወተዓላ ከማ ኩቲበ ዐለ ለዚነ ሚን ቀብሊኩም ይብሎም። እዘን እዚ ነገር እዚ ንዓኹም ንመጀመርያ ኣይኮነን ንፈለምታ ዝእዘዝ ዘሎ፣ እንታይ ደኣ ከማኹም ዝኣመሰሉ ሰባት፣ ከማኹም ዝኣመሰሉ ኣህዛብ ኣላህ ስብሓነሁ ወተዓላ ከምዚ እውን ኣዚዝዎም ነይሩ፣ ንሶም እውን ተኣዚዞም ፈጺሞሞ እዮም። ስለዚ እዚ ንዓና ነቶም ምእመናን ከም መደዓዓሲ፣ ከም መቀራረቢ፣ እቲ ትእዛዝ ክትቅበሎ ከለኻ፣ ብቐሊል ጌርካ ንክትቅበሎ ኣላህ ስብሓነሁ ወተዓላ፣ ሓታ ኣብታ ነፍሲ ሱረቱል በቀራ መጨረሻ ኣላህ ስብሓነሁ ወተዓላ የቁል፣ ዩሪዱ ላሁ ቢኩም ልዩስር ወላ ዩሪዱ ቢኩም ልዑስር ኢሉ ኣላህ ስብሓነሁ ወተዓላ እውን ኣብሪህዎ እዩ። እዚ ጾም እዚ ክእዘዝ እንከሎ ኣላህ ስብሓነሁ ወተዓላ ንኸጻብበልና ኢሉ ኣይኮነን ኣዚዝዎ። እንታይ ደኣ ንራህዋና እዩ፣ ንጥቕምና እዩ፣ ንረብሓና እዩ። ኣብ ኣዱንያ ይኹን ኣብ ኣኼራ ራህዋን፣ ኣብ እንረኽበሉ፣ ዘፍታን ዕረፍትን፣ ፍስሃን እንረኽበሉ ከም ምዃኑ ኣላህ ስብሓነሁ ወተዓላ ይሕብረና ማለት እዩ። ስለዚ እዚ ጾም እዚ ሓድሽ ኣይኮነን፣ ነቶም ናይ ቀዳሞት ተኣዚዝዎም ነይሩ፣ ንዓና እውን ተኣዚዙና ማለት እዩ። ግን እዚ ጾም፣ ናዓም። ትፈደል ዶክተር። ትፈደል። እዚ ጾም እዚ ሕጂ ተኣዚዙ ክበሃል እንከሎ እቲ ደንቢ ናይ ጾም ወይ ከዓ ሕኩም ናይ ጾም፣ ጾምሲ እንታይ እዩ እቲ ደንቡ? ጾም፣ ፈርዲ ድዩ፣ ዋጅብ ድዩ፣ ሱና ድዩ፣ ንክትጌርካዮን እንተዘይጌርካዮን ከመይ ኢልካ እንተ ደኣ ክትሓትት ኮይኑ፣ ጠብዓን እዛ ኣያ እዚኣ ትጠቅስ ዘላ ኩቲበ ዐለይኩም ስያሙ ትብል ዘላ፣ ተኣዚዙኩም ትብል ዘላ ብዛዕባ ናይ ወርሒ ረመዳን እያ ትጠቅስ ዘላ። ምክንያቱ እተን ብድሕሪኣ ዝመጻ ዘለዋ ኣያታት ተዳሪእኻ፣ ሸህሩ ረመዳን ለዚ ኡንዚለ ፊሂ ልቁርኣን ሁደን ሊናሲ ወበይናትን ሚነል ሁዳ ወልፉርቃን ፈመን ሸሂደ ሚንኩም ሸህረ ፈልየሱም። ኢዘን እዘን ኣያታት እዚአን እቲ ኣሰራርዓ ናተን እንተዳሪኻዮ ብዛዕባ ናይ ረመዳን እያ ትጠቅስ ዘላ። ኢዘን፣ ጾም ናይ ረመዳን ውሳኔ ናቱ ደንቡ ግዴታ ዋጅብ ሓደ ካብተን ኣርካን ኣልኢስላም፣ ቀንድታት ናይ እስልምና ወይ ከዓ መኣዝን እስልምና እዩ ዝቑጸር ማለት እዩ። ኣሎ እውን ጾም ኣብ እስልምና ተኣዚዙ እዩ፣ ግን ከም ሙስተሓብ ከም ሱና እውን ዝኾነሉ እዋን ኣሎ ማለት እዩ። እቲ ቀንዲ ደንቡ ከም ዋጅብ ሕዚ ክንፈልጦ ኣለና። እዚ እውን ክንስሕቶ ዘይብልና እዩ። ሓደ ዝኾነ ይኹን ኣስላማይ፣ ክጋገዩ ዘይብሉ፣ ወይ ከዓ፣ የለን ኢሉ እውን፣ ክነጽጎ ይክእልን እዩ። እንተ ደኣ ነጺግዎ፣ ጾም ረመዳን ዝበሃል የለን እንተ ደኣ ኢሉ እውን ክሒዱ ማለት እዩ። እዚ ምን ኣልማዕሉም ምን ኣዲን ቢደሩራ ብልዎ። ኣብቲ ዲን እስልምና፣ ያኒ ንክትፈልጦ ግዴታ ዝኾነ፣ ኣይፈልጦን ኢልካ እስላማይ ኮይንካስ እዚስ ኣይፈልጦን እየ ወይ ከዓ እዚስ ኣይከውን ኢልካ እውን ክንጸግ ዘይከኣል ኸውን ማለት እዩ። ካልኣይ፣ ሱና እውን ዝኾነሉ፣ ሙስተሓብ ዝኾነሉ እውን ኣሎ እቲ ጾም። ንሱ ከዓ ሰኑይን ሓሙስን ወርሓዊ ሰለስተ መዓልቲ ክትጸውም፣ ዓሹራ ክትጸውም፣ መበል ያኒ 10ይ መዓልቲ ኣብ ሙሓረም ዘሎ፣ ኣብ ወርሒ ሙሓረም እውን፣ ገለገለ መዓልታት ንክትጸውም፣ ከምኡ ዝኣመሰለ ከዓ እንታይ ይኸውን ማለት እዩ? እዚ ሱና ይኸውን ንክትጸውሙ። ካብቲ ዘገርመካ እውን ንክትጸውም እውን ሓራም ዝኾነሉ እዋን ኣሎ። ያኒ ንሊላ ኢለ ክፀውም እየ እናበልካ ከለኻ ዒድ መዓልቲ፣ ዒድ ፈጥሪ መዓልቲ ወይ ኣብ ዒድ ዓረፋ መዓልቲ፣ ኣያም ነሓርትን ካልኣይትን ሳልሰይትን መዓልቲ ዘለዋ እውን ኣብ ዒድ ዓረፋ እውን ክትጾመን ሓራም እዩ፣ ኣይፍቀደካን እዩ። ወላ እውን ሊላ ኢለ ክጾም እንተ ደኣ ኢልካ ኣብዘን መዓልታት እዚአን ኣላህ ስብሓነሁ ወተዓላ ክትጸውም ስለ ዘይፍቀደልካ፣ ነቢ ሰለላሁ ዐለይሂ ወሰለም እውን ስለ ዝኸልከሉኻ፣ እዚ ጾም እዚ ቅቡል ኣይኮነን፣ ሓራም ይኸውን ማለት እዩ። ከምኡ እውን ጽግያት ዘለዋ ጓል ኣንስተይቲ ኣነስ ክጸውም እኽእል እየ እንተ ደኣ ኢላ፣ እሞ ኸዓ ክትጸውም እንተ ደኣ ጀሚራ፣ እዚ ንዓኣ እውን ኣይፍቀዳን እዩ፣ ሓራም ይቑጸር ማለት እዩ። ስለዚ እቲ ጾም ንገዛእ ርእሱ ዋጅብ ይኸውን፣ ሱና ይኸውን፣ ሓራም ይኸውን፣ መክሩህ እውን ይኸውን። መዓስ እዩ መክሩህ ዝኸውን? ቃሉ ሁወ ስያም የውም ሸክ፣ ኣን ተቀደም ስያም ረመዳን፣ ያኒ ቅድሚ ረመዳን ሲ ብሓንቲ መዓልቲ፣ ብክልተ መዓልቲ ዘሎ ኣብኡ ንእሕትያጥ ኢልካ ወይ ከዓ ካብ ጥርጠራ ንክወፅእ ኢልካ እንተ ደኣ ትፀውም ኣለኻ ኮይንካ፣ እዚ መንሂ ዓንሁ፣ ክልኩል እዩ። ነቢ ሰለላሁ ዐለይሂ ወሰለም ከልኪሎምና እዮም። ባዕድ ዑለማ ከራህ ኣለዎ ክትፀውምን የብልካን ይብሉ ማለት እዩ። ተፈደል። ባረከላሁ ፊክ ዶክተር። ምናልባት ምዚ ዝሓለፉ ዝነበሩ ህዝብታት ክጾሙ እውን ይእዘዙ ነይሮም። ስለምንታይ እዩ ተፈላለዩ እቲ ጾም? ሕጂ ዘለናዮ ጾምን እቲ ቀደም ዝነበሩ፣ ሃል ሓደ ድዩ? ኩሉ ሓደ ዓይነት ኣጻውማ፣ ሓደ ዓይነት ኣግባብ፣ ሓደ ዓይነት ከምዚ ሕጂ ንጾሞ ዘለና ድዩ ወይስ ዝተፈላለየ? ስለምንታይ ከ ዝተፈላለየ ኮይኑ? ምናልባት እዚ ኣብርህ ኣቢልካልና። ትፈደል። ጠብዓን ጾም ክበሃል እንከሎ ብቐንዱ እቲ ትርጉም ናይ ጾም ክንፈልጦ እንተ ደኣ ኮይና፣ ካብ ዝኾነ ነገር ክትክልከል ከለኻ፣ ብቋንቋ ዓረብ ጾም እንተ ደኣ ኢሎም፣ ሳም እንተ ደኣ ኢሉ፣ ብማዕና ካብ ተኸልኪሉ ማለት እዩ። ብፍላይ ከዓ ኣብ ምንታይ ኮይኑ ማለት እዩ? እዚ ቃል እዚ ኣብ ናይ ዒባዳ ኣብ ጾም። ለኣኑ መርየም ዓለይሃ ሰላም ኢኒ ነዘርቱ ሊራሕማኒ ሰውማ ፈለን ኡከሊመ ልየውመ ኢንስያ ክትብል እንከላ ካብ ዘረባ እያ ተኸልኪላ። እቲ ጾም ዝጾመቶ ካብ ዘረባ ጼማ ማለት እዩ። ንኸይትዛረብ ተኸልኪላ ማለት እዩ። ነብሳ ከልኪላ ከምቲ ኣላህ ስብሓነሁ ወተዓላ ዝኣዘዛ። ላኪን ኣብ ሸርዒ ኣብቲ ጾም ዝዛረበሉ ዘለና ሕጂ እንታይ እዩ? ካብ ዘፍጥሩ ነገራት ሙሉእ መዓልቲ ንክትክልከል ማለት እዩ። ምግቢ ይኹን መስተ ይኹን ጾታዊ ርክብ ይኹን ዝኾነ ይኹን ዘፍጥረካ ነገር ካብኡ ክትእገድ ከለኻ እዚ ጾም ይበሃል። እታ ቃል ንገዛእ ርእሳ ኣብ ቋንቋ ትግርኛን ኣብ ቋንቋ ዓረብ እንተ ደኣ ርኢናያ ሓደ ኣወጻጽኣ እዩ ዘሎ። ጾም፣ ሶም፣ ያኒ ክልቲኤን ሓደ እየን፣ ክልቲኤን ፍልልይ እውን የብለንን። እዚ ሕጂ ካብ ምግቢ ክትክልከል ከለኻ እዩ ጾም ዝበሃል። ኣብ ሸርዒ እስልምናን ኣብተን ዝነበራ ሸርዕታት እንተ ደኣ ክንርኢ ኮይና፣ ኣላህ ስብሓነሁ ወተዓላ ኣብ ቁርኣን እውን ይብል፣ ሊኩልን ጀዓልና ሽርዓተን ወሚንሃጃ። እቲ ጾም ይተኣዘዝ ደኣ እምበር፣ ላኪን እተፈላለየ ክኸውን ይኽእል እዩ። ኣብቲ መዓልትታት ምናልባሽ እተን ካልኦት ኡማታት ካባና ዝያዳ መዓልቲ ይጾማ ነይረን ክኾና ይኽእላ እየን። ኣብ ክንዲ 30 መዓልቲ ምናልባሽ 40 መዓልቲ ይጾሙ ኾኑ፣ ወይ ከዓ ሰሙን ጥራይ ይጾሙ ኾኑ፣ ወይ ካብ ወርሒ ጎደሎ ናይ ግድን እውን ኣይኮነን ኣብ ወርሒ ረመዳን ክጾሙ። ለኣኑ እዚ ወርሒ ረመዳን እንተ ደኣ ርኢናዮ ምስቲ ኣብቲ መሬት ዓረብ ዝነበረ ኣቆጻጽራ እዩ። እተን ካልኦት ኡማታት ብኻልእ ቆጽራ ነይረን ይኾና። ፈላህ ስብሓነሁ ወተዓላ እቲ ጾም ንዕኦም ዝኣዘዞም ንጾም ካብ መግብን ካብ መስተን ንኽክልከሉ ተኣዚዞም ማለት እዩ። እዚ እቲ ቀንዲ ጾም። ወላ ኣብ ክርስትና እንተ ደኣ ርኢናዮ፣ ኣብቲ ናይ ኣይሁዳውያን እንተ ደኣ ርኢናዮ፣ ሕጂ እቲ ጾም ዝበሃል ናይ ብሓቂ ጾም ካብ መግብን ካብ መስተን ክትክልከል ከለኻ እዩ። ምናልባሽ ሕጂ እቲ ኣብ ክርስትና ንሪኦ እቲ ጾም ከመይ ገይሩ ወሲዶም ኣለዉ፣ ካብ እንስሳ ዝወፅእ ነገራት ካብኡ ንኸይበልዑ። ጠብዓን እዚ ዳሕራይ ዝመፀ ለውጢ ዝበዓሎም እቶም ካህናትን እቶም መራሕቲ ሃይማኖታትን ከቃልሉ ኢሎም ዝፈፀምዎ እዩ ደኣ እምበር፣ ኣብቲ ቀንዲ ናይ ክርስትና ይኹን ኣብቲ ናይ ኣይሁዳውያን እንተ ደኣ ርኢኻዮ፣ ጾም ንገዛእ ርእሱ ሙሉእ መዓልቲ ካብ ወጋሕታ ክሳዕ ዝመሲ ካብ መግቢ ክትክልከል ከለኻ፣ እዚ እቲ ጾም ዝበሃል። እቲ ገባብ ናቱ እዚ እዩ። ላኪን ርኢናዮ፣ ሃል 30 መዓልቲ ድዩ ነይሩ ወይ ከዓ ዝያዳን ጎደሎን እንተ ደኣ ነይሩ ክንብል ኮይንና፣ እዚ ነዚ ነገር ካብ ኣብ ቁርኣን ስለ ዘይተጠቐሰልና፣ ንሕና ባዕልና እዝን እዝን እዩ ክንብል ኣይንኽእልን ኢና። ኣብቲ ታሪኽ ዘሎ ምናልባሽ ብታሪኽ ብገለ ይንገር ይኸውን፣ ላኪን እቲ ናይ ብሓቂ ጾም እንታይ እዩ? ካብ ዘፍጥሩ ነገራት፣ ካብ ዝኣመሰሉ ነገራት ክትክልከል ከለኻ፣ እዚ እዩ ጾም ዝበሃል። ንገዛ ርእሶም ኣብቲ ክርስትና እንተዳኢልና ዓርቢ ስቕለት ዝበሃል ኣሎ። ክጾሙ ጸይምና ውዒልና ብሉካ ሽዑ ማይ ኣይሰትዩ፣ ወላ እውን መግቢ ይበልዑ፣ ወላ እውን እዚ እቲ ጾም እቲ ናይ ብሓቂ ጾም። ግን እቲ ዳሕራይ እቲ ናይ ምቅላል ዝመፀ ባዕሎም ብኢደ ወነንኦም ዘእተውዎ ስለ ዝኾነ፣ ንሽም እዩ ጾም ዝበሃል ዘሎ ደኣ እምበር ጾም፣ ናይ ብሓቂ ጾም ክበሃል ኣይከኣልን። ባረከላ ፊክ ዶክተር። ምናልባት ናብቲ ሕቶታት ናይ ሰብ ናብኡ ክንኣቱ ሕጂ እንሻኣላህ። ክቡራት ተኸታተልቲ፣ ኣይትረስዑ ኢኹም ኣብ ፌስቡክ፣ ፕሮግራምስ ኣልኢስላም ትብል ኣላትና፣ ኣልሰላም ማለት እየ፣ ፕሮግራምስ ኣልሰላም ነዚኣ፣ ተኣሽሙ ጌርኩም ከተብሉ ትኽእሉ ኢኹም። ኣብኣ ሃሪምኩም ብመሰንጀር ክትልእኩልና ትኽእሉ ኢኹም፣ ወይ ከዓ ቀጥታ ክትድውሉ ትኽእሉ ኢኹም። ከምኡ እውን፣ ብቴሌፎን ቁፅርና እውን ክትድውሉ ትኽእሉ ኢኹም ማለት እዩ። ባረከላ ፊኩም። ዶክተር፣ ምናልባት ሓንቲ ሕቶ እንታይ ትብል ኣላ? ማይ ክሰቲ ኣብ ኣፈይ ምስ በፅሐት ኣዛን እንተ ደኣ ተኣዚኑ፣ ኣዛን ተኣዚኑ እንታይ ክገብር ኣለኒ? እወ፣ ፅቡቅ ሕቶ። እዚ ጠብዓን ኩሉ ሰብ ዝሓቶ እዩ። ኣብቲ ቀንዲ ሕቶ ክንኣቱ እንተ ደኣ ኮይንና፣ ሓደ ሰብ፣ ኣላህ ስብሓነ ወተዓላ፣ ተን ሰዓታት ክንጾም እንዳኣዘዘና ካበይ ትጅምር? ወኩሉ፣ ኣላህ ስብሓነ ወተዓላ የቁል፣ "ወኩሉ ወሽረቡ" ተን ትበልዓለን ማለት እዩ። ኩሉ ወሽረቡ ሕጂ ግዜ ለይቲ ኣሎ ማለት እዩ። "ሓታ የተበየነ ለኩም ልኸይጡ ልኣብየዱ ምን ልኸይጥ ልኣስወድ" ኢልና ኣላህ ስብሓነ ወተዓላ። "ثم أتموا الصيام إلى الليل." እዘን ተን እዋን እታ ሰዓት ንጾመላ ካብ ወጋሕታ ጀሚርካ ፈጅሪ፣ ቅድሚ ፈጅሪ፣ ካብ ፈጅሪ ጀሚርካ ክሳዕ ፀሓይ ትዓርብ ማለት እዩ። ሕጂ እቲ ሰዓት ናይ ካብ መግቢ እትእገደሉ ትኽልከለሉ መዓስ ይጅምር ዘሎ ማለት እዩ? ፈጅሪ እንተ ደኣ ኣኺሉ። ከመይ ጌርና ንፈልጥ ፈጅሪ? ፈጅሪ ዝፍለጠሉ ዝምመየሉ ብዓይንኻ ክትፈልጦ ትኽእል ኢኻ ማለት እዩ። ኣብ ግዳም ወፂእካ፣ እቲ ናይ ወጋሕታ ብርሃን፣ ክጅምር እንተ ደኣ ጀሚሩ ሽዑ፣ ግዜ ፈጅሪ ኣኺሉ ማለት እዩ። ላኪን ኣብ ዘለናዮ እዋን እንታይ ኢና ንጥቀም ዘለና ማለት እዩ? ኩሉ ሰብ ኣብ ውሽጢ ገዛ ኣብ ከተማ ይነብር ስለ ዘሎ፣ ነቲ ወጋሕታ ክምምዮን፣ ክበርሃሉን ወይ ከዓ ክግለጸሉን ስለ ዘይከኣል ኣብ ውሽጢ ከተማ ስለ ዘሎ እቲ መብራህቲ ብኩሉ ሸነኻት ኣሎ፣ ወጊሑ ናይ ወጋሕታን ኣይፍለጠካን እዩ። ስለዚ፣ እንታይ ኢኻ ትጥቀም ማለት እዩ? ሓደ፣ ኣዛን ናይ መስጊድ ኢኻ ትጥቀም። እንተ ደኣ እቲ ናይ ትሰምዖ ዘለኻ መስጊድ ክእዝን እንከሎ እንታይ እዋን እዩ ዝእዝን ክትፈልጥ ኣለካ ማለት እዩ። እታ ወቕቲ እኽል ክትብል ከላ ድዩ ዝእዝን ዘሎ ወይስ ቀዲሙ ድዩ ዝእዝን ዘሎ ወይስ ይድንጉ? ወልሓምዱሊላህ ኣብዚ እዋን እዚ፣ ሰዓታት ኣሎ ማለት እዩ። ኣብ ገዛና፣ ኣብ ማኪናና፣ ኣብ መንደቕና፣ ኣብ ኢድና፣ ኣብ ሞባይልና፣ ኣብ ኩሉ ሸነኻት ሰዓት ኣሎ ማለት እዩ። እቲ ሰዓት ናይ ፈጅሪ እውን፣ ኣልሓምዱሊላህ ኩላህና፣ ብስኬጅወል ገይሮም፣ የውፅዎ እዮም ማለት እዩ። ናይ ረመዳን ብሕልፊ ተገዲሶም እውን ኣብ ኩሉ ሸነኻት እውን ንረኽቦ ኢና። ካላንደር ኣሎ ስለዚ ዳርጋ ማለት እዩ። እዋ፣ ካላንደራት መሊኡ ኣሎ ማለት እዩ። ስለዚ እቲ ኢማም መዓስ እዩ? ላኖ ሓንሳ ሓንሳ፣ እቲ ሰብ እንታይ እዩ ዝብል? እቲ ጥቓኻ ዘሎ መስጊድ ሓንሳ ሕጂ ክእዝን ትሰምዖ። እሱ ምስ ወደአ እቲ ካልኣይ መስጊድ ይእዝን። ጠይብ፣ ኣየናይ እዮም እቲ ግዜ፣ ምስ ኣተው ዝኣዘነ ወይ ከዓ ኣየናይ ደንጉዩ ዘሎ? ምናልባሽ፣ ዝእዝን ዘሎ ደንጉዩ መፂኡ ክእዝን ይኽእል እዩ፣ ቀልጢፉ ክእዝን ይኽእል እዩ። ስለዚ እታ ወሳኒት ግዜ ናይ ግዜ ምእታው እዩ ማለት እዩ። እቲ ግዜ ኣትዩ ድዩ ኣይኣተወን? ቀደም ሕጂ እሕትያጥ ኢሎም እውን፣ ቅድሚ እቲ ፈጅሪ ምእካሉ ብ3 ደቂቕ፣ ብ5 ደቂቕ ኢምሳክ ግበሩ ይበሃል ነይሩ። እዚ እውን፣ ጠብዓን፣ ዘየድሊ እሕትያጥ እዩ። እንተ ደኣ ግዜ ዘይኣኸለስ ንእሕትያጥ ኢልካ ነዊሕ ግዜ ክትፅበ የብልካን። ሰዓት እንተ ደኣ ኣሎ ኮይኑ በቲ ሰዓት ፈሊኻ እቲ ሙኣዝን ዝእዝን ዘሎ ከዓ ልክዕ ኣብታ ምእታዋ ዝእዝን እንተ ደኣ ኮይኑ በቃ ሽዑ እንተ ደኣ ኣዝዩ ንስኻ ትበልዖ ዘለኻን ትሰትዮ ዘለኻን ካብ ኩሉ ደው ክትብል ኣለካ ማለት እዩ። ጥራይ እታ ኣብ ኢድካ እንተ ደኣ ኣብ ኣፍካ ዝመዓኳያ ማይ ነይራ ኮይና ንዓኣ ትውሓጣ ምንም ሽግር የብልካን ኣብ ኢድካ ስለ ዘላ ወይ ከዓ ትሰትያ ነበርካ ኣብ ኣፍካ ኣቲኻያ ዝነበርካ፣ ኩባያ ትሰትየላ ዝነበርካ እንተ ደኣ ኮይና ትሰትያ ማለት እዩ። ግን፣ ክእዝን ምስ ሰማዕካዮ ሽዑ ማይ ክትሰቲ ክትስእ እዚ፣ ጌጋ ይኸውን ማለት እዩ። ምክንያቱ ምናልባሽ እቲ ሙኣዝን ክእዝን ከሎ ግዜ ምስ ኣተወ እንተ ደኣ ኣዚኑ ኮይኑ፣ ማይ ክትሰቲ ኣይፍቀደካን እዩ። ኢላ እንተ ደኣ ቅድሚ ደቂቕ፣ ቅድሚ 2 ደቂቕ እዝን ከም ዘሎ እንተ ደኣ ትፈልጥ ኮይንካ ኩሉ ግዜ እዚ ሙኣዝን እዚ ጥቓኻ ዘሎ ሙኣዝን ቅድሚ 1 ደቂቕ ቅድሚ 2 ደቂቕ ትጅምራ ኮይኑ እቲ ኣዛን ክሳዕ ዝጭርስ እቲ ግዜ ፈጅሪ ይኣቱ እንተ ደኣ ኮይኑ እሞ ከዓ ትፈልጥ እንተ ደኣ ኮይንካ ምንም ሽግር የብልካን። ክሳዕ ኣዛን ዝውድእ እውን ክትበልዕን ክትሰትን ትኽእል ኢኻ። ባረከላሁ ፊክ ዶክተር። ምናልባት ኣብዚ ናይ መሰንጀር ሕቶ መፂና ኣሎ። ሙሳ እንታይ ይብል ኣሎ? ጥንስትን ሓራስን ክትፀውም ትግደድ ዶ ይብል ኣሎ። ጥንስን ሓራስን። ናይ ጥንስን ናይ ሕርስን እዩ ዝሓትት ዘሎ ማለት እዩ። እዎ፣ ሓራስን ወይ ጥንስቲ ዝኾነት ሰበይቲ ክትፀውም ትግደድ ዶ? ሙምታዝ። ነፍሰ ጾር ማለት እዩ፣ ጥንሲ ዘለዋ ጓል ኣንስተይቲ ክትፀውም ዋጅብ እዩ። ክትፀውም ዋጅብ እዩ። ግን እንተ ደኣ ንዓኣ ትጾም ዘድክማ እንተ ደኣ ኮይኑ፣ ማለት ሲ፣ ናብ ሕማም፣ ናብ ገለ ጉድኣት ዘምጻላ እንተ ደኣ ኮይኑ፣ ወይ ከዓ ነቲ ኣብ ከርሳ ዘሎ፣ ኣብ ማህፀና ዘሎ ህፃን ዝጎድእ እንተ ደኣ ኮይኑ ትጾም፣ እዚ ነገር እዚ ከዓ ሓኪም እንተ ደኣ ተነጊርዋ፣ ወይ ከዓ ባዕላ ተሰሚዕዋ ማለት እዩ፣ ጼማ ክትውዕል ከላ፣ ትሓምም እንተ ደኣ ኮይና፣ ትሽገር እንተ ደኣ ኮይና፣ እዛ ሰብ እዚኣ ንኽተፍጥር ይፍቀዳ ማለት እዩ። ብቐንዱ ግን እዛ ሰብ እዚኣ ክትፀውም ትኽእል እያ፣ ንክትፀውም እውን ረመዳን ዋጅባ እዩ። ላኪን እንተ ደኣ ዘሸግራ እንተ ደኣ ኮይኑ፣ ዘይትኽእሎ እንተ ደኣ ኮይና፣ ብሰንኪ ጾም ናይ ጽምኢ ማይ ዘምጻላ እንተ ደኣ ኮይኑ፣ ወይ ከዓ ኣብ ነፍሳ ገለ ጉድኣት ዘምጻላ፣ ነቲ ህፃን እውን እንተ ደኣ ገለ ሽግር ከውርደሉ ዝኽእል እንተ ደኣ ኮይኑ ትጾም፣ እዛ ሰብ እዚኣ ከተፍጥር ይፍቀዳ እዩ። ግን ዳሕራይ ረመዳን ምስ ወደአ፣ ካብቲ ጥንሳ ምስ ተገላገለት ብድሕሪኡ እንታይ ትገብር ማለት እዩ? እተን ዘፍጠረተን መዓልቲ ትቐድየን። ኣማ ሓራስ እንተ ደኣ ናይ ሕርሲ ደም ኣለዋ ኮይኑ፣ እዛ ሰብ እዚኣ ንክትፀውም ኣይትግደድን እያ። ክትፀውም እውን የብላ። እንተ ደኣ ጼማ እውን ጾማ ቅቡል ኣይኮነ፣ ወላ እውን ይኽእሎ እየ እንተ ደኣ ኢላ ኣይፍቀዳን እዩ። ክሳዕ እተን 40 መዓልቲ ዝኣኽላ ወይ እቲ ደም ክሳዕ ዘቋርፅ ክትፀውም የብላን። ልክዕ እዛ ሓራስ እዚኣ ከም መን እያ ትቁፀር ማለት እዩ? ከም ፅግያት ዝመፃ ጓል ኣንስተይቲ ማለት እዩ። ሐይድ ዘለዋ፣ እዛ ሐይድ ዝመፃ ጓል ኣንስተይቲ እውን ከተፍጠር ትግደድ፣ ክትፀውም ኣይትግደድን እያ፣ ክትፀውም እውን ኣይፍቀዳን እዩ። ክትፀውም እንተ ደኣ ኢላ እውን ሓራም እዩ፣ ክትፀውም የብላን። ኢዘን እዚ ፍልልይ ኣሎ ማለት እዩ ኣብ መንጎታ ሓረሰት ሰበይትን ገና ኣብ ነፍሰ ጾር ዘላ። ጠይብ፣ ሓንቲ ሓፍትና እውን ምናልባት ኣወልያ ናነ ትብል ኣላ ብፌስቡክ፣ ኣብ ረመዳን ግዜ ርእስኻ ብዘይቲ ምግባር እንታይ ፀገም ኣለዎ ትብል ኣላ። ይፍቀድ ድዩ ዘይቲ ምልካይ? ሙምታዝ። እዋ፣ ገለገለ ኣሎ ጠብዓን፣ ከምቲ ባህልን ልምድን ድዩ ወይ ከዓ ገለ ዓይነት ቤላ ቤለው ዝስማዕ ዘረባታት ኣሎ ማለት እዩ። ካብቲ ዝበሃል ዝነበረ እኖ እንተ ደኣ ኣብ ርእስኻ ዘይቲ ኣፍሲስካ ወይ ድሕሪ ቀትሪ እንተ ደኣ ነፍስኻ ተሓፂብካ የፍጥረካ እዩ ዝበሃል ዘረባ ቀደም ኣብታ ዓድና እውን ገለገለ ሰባት ካብ ገለገለ ሰባት እውን ከም ወረ ይስማዕ ማለት እዩ። ግን እዚ መርትዖ ዘይብሉ፣ ኣብ ሸርዕ እስልምና ደሊል ዘይብሉ ስለ ዝኾነ፣ ጭብጢ ዘይብሉ ዘረባ ስለ ዝኾነ፣ ልኻይ ይኹን ወላ ዘይቲ ኣብ ርእሳ እንተ ደኣ ገይራ ጓል ኣንስተይቲ ወላ እውን ወዲ ተባዕታይ ንጾሙ ምንም ኣይነኽኦን እዩ፣ ምንም ኣይቀርቦን እዩ። ምክንያቱ እዚ ነገር እዚ ዝብላዕ ኣይኮነ፣ ዝስተ ኣይኮነን። ከም ምግቢ እውን ትጥቀመሉ የለን፣ ብኣፍ እውን ኣብ ውሽጢ ከርስኻ እውን ዝኣቱ ነገር ኣይኮነን። ስለዚ፣ ኣብ ፀጉሪ ይኹን ኣብ ኣካላትካ፣ እንተ ደኣ ዘይቲ ጌርካ፣ ዘይቲ ኣፍሲስካ ምንም ሽግር የብልካን፣ ጾምካ ክትቅፅል ትኽእል ኢኻ። ኣይ፣ መርሓባ። ዶክተር፣ እንሻኣላህ ድሕሪ እዛ መሰጋገሪት ክንምለስ ኢና። ክቡራት ሰማዕትና፣ ድሕሪ እዛ መሰጋገሪት ክንምለሰኩም ኢና። ምሳና ጽንሑ። ኣብ ወርሒ ረመዳን በረካ ናይ ቁርኣን ንስኻን ቤተሰብካን ኮይንኩም ስምዑ። ክትቀርእ እንከለኻ ደው ኣይትበል፣ ቅራእ መሊስካ። ትርጉም ናይ ቃላትን ተፍሲሩን ብቐሊል እንዳፈለጥካዮ ክትከይድ ኢኻ። ናይ ኣላህ ዘረባ ክትርድኦን ከተስተማቕሮን ተኽኢልካ፣ እቲ ኣያት ኣብ ህይወትካ እንተትመዝኖ፣ ኣብ መዓልታዊ ህይወትካ ብተግባር ቁርኣን ክትመሃር ኣትሪርካ ሓዞ። ኣብ ረመዳን መዓልታዊ ካብ ቁርኣን ቅራእ። ድሕሪ ረመዳን እውን እንተኾነ ናይ ኣላህ መጽሓፍ ቁርኣን ኣይትግደፎ። ምቕራእን ምርድኡን ምስ ተግባራዊ ስራሕን። ኣሰላሙ ዓለይኩም ወራህመቱላሂ ወበረካቱ። ተመሊስናኩም ኣለና፣ ክቡራት ተኸታተልቲ ቴሌቪዥን ሰላም፣ ከምኡውን ዶክተር በያን ሳልሕ ምሳና ኣሎ። ዶክተር፣ ምናልባት ኣብዚ እውን ሓንቲ ሕቶ ኣላ። ወዲ ዓሊ፣ እንታይ ይብል ኣሎ? ኣብ ካልስና መስሕ ክንገብር ይፍቀድ ድዩ ይብል? ኣብ ካልሲ። እወ፣ እንተ ደኣ ካልሲ ወዲኻ ኣለኻ ኮይንካ፣ እዚ ካልሲ እዚ ኸዓ ድሕሪ ውዱእ ምስ ገበርካ ሙሉእ ጠሃራ እንከለካ እንተ ደኣ ወዲኻዮ፣ እንተ ደኣ ተኸዲንካዮ፣ ኣብ ከተማ፣ ኣብ ዓዲ እንተ ደኣ ኣለኻ ኮይንካ፣ ን24 ሰዓት ሓንቲ መዓልትን ሓንቲ ለይትን ንኽትደርዝ፣ መስሕ ንኽትገብር፣ ይፍቀደካ እዩ። ኣይዋ። እንተ ደኣ ገያሻይ ኮይንካ ኸዓ ክሳዕ ሰለስተ መዓልቲ እውን ይፍቀደካ ማለት እዩ፣ መስሕ ንኽትገብር። ውዱእ ጌርካ፣ ኢድካን ገጽካን ሓጺብካ ኣብ እግርኻ ክትበጽሕ ከለኻ ጥራይ፣ ልዕሊ እቲ ካልስኻ ድርዝ ድርዝ ኣቢልካ ብኡ ትፍጽሞ ማለት እዩ። ስለዚ፣ እዚ መስሕ ዓለል ኹፌን ወይ ከዓ ዓለል ጀውረቤን መስሕ ኣብ ልዕሊ ካልስኻ ደሪዝካ ወይ ከዓ ኣብ ልዕሊ ነዊሕ ጫማ እንተ ደኣ ኣለካ ኮይኑ ብቆርበት ተሰርሐ ይኹን ወላ እውን ብጨርቂ፣ መጺኻ ንዕኡ ክትደርዝ ትኽእል ኢኻ። ብኸምኡ ጌርካ እውን ትሰግድ ማለት እዩ። ጠይብ፣ ዶክተር፣ ካልእ እውን ሕቶ እንታይ ኣሎ? ደቂሰ ነይረ ይብል፣ ኣዛን ፈጅሪ እውን ኣይሰማዕኩን። ማይ ምስ ሰተኹ ግን ናይ ሰላት ኢቃማ ገይሩ፣ ጾመይ ቅኑዕ ድዩ ይብል። እወ፣ እዚ ሰብ እዚ፣ ለይቲ ነይሩ ማለት እዩ። ለይቲ ኸዓ ደቂሱ ነይሩ። ክትስእ ከሎ ሕጂ እንተ ደኣ ጌና ኣይወግሐን ኢሉ፣ እጅትሃድ ገይሩ ጌና እዩ ዘሎ ኢሉ፣ እቲ ኩነታት ምስ ረኣዮ እሞ ኸዓ ጌና ዘሎ መሲልዎ እንተ ደኣ ማይ ሰትዩ፣ ዳሕራይ ግን፣ ማይ ምስ ሰተየ፣ ኢቃማ ሰሚዑ ማለት እዩ፣ ሰብ ክሰግዱ ሰሚዕዎ ማለት እዩ። እዚ ሰብ እዚ፣ ምንም ሽግር የብሉን፣ ጾሙ ክቕጽሎ ይኽእል እዩ። ምኽንያቱ፣ ኣልኣስል ኣብቲ ቀንዲ ናይ ለይቲ ናይ መግብን መስተን እዋን ስለ ዝኾነ፣ ትበልዓሉ ትሰግደሉ ስለ ዝኾነ፣ ስለዚ፣ ምስቲ ቀንዲ ኢና ንረኣዮ ማለት እዩ። ኣብቲ ቀንዲ ናይ ምብላዕን ናይ ምስታይን እዋን ስለ ዝኾነ፣ እሞ ኸዓ ጌና ኣብቲ ናይ ምብላዕን ምስታይን እዋን ከም ዘሎ መሲልዎ ስለ ዝበልዐ፣ ምንም ሽግር የብሉን። ጾሙ እውን ይቕጽሎ ማለት እዩ። ፈሊጡ ጠይብ። ይኮነን፣ ግዜ ኣኺሉ፣ ኣይመሰሎን። ስለዚ ምንም ሽግር የብሉን። ጠይብ። ሓፍትና ያስሚን እንታይ ትብል ኣላ? ቀጻሊ ወይ ተደጋጋሚ ደም ትርኢ እንተኾንካ ኸ? ኣብ ጓል ኣንስተይቲ ይመስለኒ። እወ፣ ጓል ኣንስተይቲ ጠብዓን ጉዳይ ናይ ጽግያት ደም ክትርኢ ከላ፣ እሰን እተን ደቂ ኣንስትዮ ባዕለን፣ ክመምይኦ ክእላ እየን። እንተ ደኣ፣ ደም ብዙሕ ዓይነት ኣሎ ማለት እዩ። ደም ናይ ጽግያት ናይ ብሓቂ ኣሎ፣ ሃذا ደም الحيض ይስመ፣ ወይ እውን እስቲሓዳ ዝስመ ኣሎ ኸዓ፣ እሱ ኸዓ፣ ናይ ጽግያት ደም ኣይኮነን። እንታይ ደኣ፣ ደም ፈሳድ ይብልዎ፣ ናይ ሕማም ይኹን ናይ ካልእ፣ ሽግራት፣ ኣብ ማህፀናን ኣብ ከርሳን ስለ ዘሎ ዝመጽእ ኸውን። እሞ እዚ ደም እዚ እንተ ደኣ ብጨንኡን ብመልክዑን ብሕብሩን፣ ብእዋኑን እንተ ደኣ ኣብ እዋን ናይ እቲ ጽግያት ዝመጽኡ እንተ ደኣ ኮይኑ፣ እዚ ግዜ ጽግያት ስለ ዝኾነ፣ እዛ ሰብ እዚኣ ክትጸውም የብላን፣ ከተፈጥር ኣለዋ፣ ኣፍጢራ ዳሕራይ ትትክእ። ላኪን እንተ ደኣ እዚ ደም እዚ ኣብ ዘይእዋኑ፣ ዘይመልክዑ፣ ዘይመስርዑ ሒዙ፣ ሕብሩ ዝተፈለየ እንተ ደኣ ኮይኑ፣ ከምዚ እሳ ትብሎ ዘላ ኸዓ፣ ተደጋጋሚ ዝመጽእ እንተ ደኣ ኮይኑ፣ እዚ ደም ኢስቲሓዳ ይበሃል። ናይ ብሓቂ ናይ ጽግያት ደም ኣይኮነን። እንታይ ደኣ፣ ናይ ካልእ ዓይነት ሕማም ስለ ዝኾነ፣ እዛ ሰብ እዚኣ ክትጸውም ትኽእል እያ። ምንም ሽግር የብላን። እታ ትኽልከል፣ እታ ኣብ ግዜ ደውራ ወይ ከዓ ኣብ ናይ ጽግያት እዋን ዘላ እያ ጥራይ ትኽልከል ደኣ እምበር፣ ብኻልእ ምኽንያት ዝወፅእ ደም እንተ ደኣ ደም ናይ ሕርሲ ወይ ከዓ ናይ ጽግያት እንተ ደኣ ዘይኮነ፣ ምንም ሽግር የብላን፣ ክትጸውም ትኽእል እያ። طيب، بارك الله فيك ዶክተር። ሓውና ሱሌማን ዓብደላ ከምኡ እውን ሶፊያ መንሱር እንታይ ይብሉ ኣለዉ? ከጠቓልሉ እቲ ናቶም ሕቶ፣ ማዕጁን ናይ ስኒ ቀዳማይ፣ ማዕጁን ናይ ስኒ፣ ከምኡ እውን እዚ ዕጡር፣ በኹር፣ እዚታት ኣብ ግዜ ረመዳን ይፍቀድ ዶ? እወ፣ ሕጂ ሰለስተ ዓይነት ኮይነን ማለት እዩ። እቲ ሓደ፣ ናይ ማዕጁን ወይ ከዓ ልዕባጥ፣ ናይ መፅረይ ስኒ ማለት እዩ። እዚ ልዕባጥ እዚ፣ ክንጥቀመሉ ንኽእል ኢና ፆምና ከለና ማለት እዩ። ጸዋማይ፣ መወፅ ክጥቀም ሱና እዩ። والنبي صلى الله عليه وسلم እውን፣ لولا أن أشق على أمتي لأمرتهم بالسواك عند كل صلاة ኢሎምና እዮም። ንኡማ ናተይ፣ ከየሸገረሎም ደኣ እምበር ኣብ ዝኾነ ይኹን እዋን ናይ ሰላት ሲ ናይ ስግደት፣ መወፅ ግበሩ እምበልክዎም ነይረ ኢሎምና እዮም። እሞ ኣብ ረመዳን መወፅ ከኣል እዩ፣ ንግሆ ይኹን ኣጋምሸት ይኹን ቀትሪ ይኹን ኣብ ኩሉ እዋናት ክትምወፅ ትኽእል ኢኻ። ግን፣ ማዕጁን ወይ ከዓ እዚ ልዕባጥ እዚ፣ ክትጥቀም ከመይ እዩ? ዑለማ ኢሎም እዚ ልዕባጥ እዚ እንተ ደኣ ደይትውሕጦ እንተ ደኣ ኮይንካ ጥራይ ኣብ ኣፍካ፣ ካብ ኣፍካ ንደገ ንግዳም ተውፅኦ እንተ ደኣ ኮይንካ ጥራይ ስንኻ ኣፅሪኻ ምንም ሽግር የብሉን፣ ክትጥቀመሉ ትኽእል ኢኻ። ካልኣይቲ ብዛዕባ ጨና ትሓትት ኣላ ማለት እዩ። እዚ ጨና እዚ፣ ፈሳሲ ጨና እዩ፣ ኣብ ክዳንካ ይኹን ኣብ ኣካላትካ ዝውደ። እዚ እውን ጾም ዘፍርስ ኣይኮነን። ጨና ተተለኺኻ ምንም ሽግር የብልካ። ጨና ክትቅባእ ትኽእል ኢኻ፣ ኣብ ክዳንካ፣ ኣብ ኣካላትካ፣ ኣብ ሰውነትካ። እዚ ዘፍርስ ኣይኮነን። ሳልሳይ ብዛዕባ ናይ ብኹር ትሓትት ኣላ ማለት እዩ። ብኹር ክበሃል ከሎ ወይ ከዓ ዕጣን ማለት እዩ። ትኪ ዘውፅእ፣ ጥዑም ጨና ዘለዎ፣ ጥዑም ቅብኣት ዘለዎ። እንተ ደኣ፣ እዚ በኹር ወይ ከዓ እዚ ዕጣን እዚ፣ ኣርሒቕካ ካብኡ ጨንኡ ጥራይ መፀካ እንተ ደኣ ኣሎ ኮይኑ ኣይፍጥርን እዩ፣ ምንም ሽግር የብሉ። ላኪን ኢሎም ዑለማ እንተ ደኣ እቲ ትኪ ናቱ ብቐጥታ በፍንጫኻ እንተ ደኣ ትስሕቦ ኣለኻ ኮይንካ ኣብ ኣፍ ልብኻን ኣብ ሳምቡእካን ተእትዎ እንተ ደኣ ኣለኻ ኮይንካ፣ እዚ ከፍጥር ምናልባሽ፣ የጠራጥር ስለ ዝኾነ ካብኡ፣ ክትክልከል ኣለካ ክሳዕ ከፍጥር እዩ ዝበሉ እውን ዑለማ እውን ኣለዉ ማለት እዩ። ስለዚ ካብኡ ክትርሕቕ፣ ግዴታ ይኸውን። ባረከላሁ ፊክ ዶክተር መሓመድ ሓጎስ እንታይ ይብል ኣሎ? ለይቲ፣ ማለት ሓደ ሰብ ለይቲ ደቂሱ ንያ ገይሩ ደቂሱ ግን ስሑር ኣይተስእን እሞ እቲ ጾመይ ልክዕ ድዩ ይብል ኣሎ እሞ ምናልባት ኣብዚ ናይ ንያ ጉዳይ እውን ቁሩብ ኣስፍሕ ተተብላ ጽቡቕ ነይሩ። እወ፣ ጽቡቕ ኣለኻ። እዚኣ ጠቕን ምስ ናይ ንያ ተኣሳሰረት እያ። ሓደ ሰብ፣ ረመዳን ክጸውም ከሎ ወይ ከዓ ዝኾነ ይኹን ጾም ብዝያዳ ናይ ፍርዲ ረመዳን ክኸውን ከሎ፣ ጌና፣ ከይወግሐ እንከሎ ንያ ክገብር ኣለዎ። ወንየቱ መሐሉሃ ኣልቀልብ። ንያ ክበሃል ከሎ ከዓ፣ ግዴታ ኣይኮነን ብመልሓስካ ክትነይት፣ ጽባሕ ክጸውም ኢልካ ብመልሓስካ ክትዛረብ ኣይኮነን። እንታይ ደኣ ኣብ ልብኻ እቲ ነገር ክትሰቑሮ ማለት እዩ። ኣብ ልብኻ እቲ ነገር ክሓድረካ ኣለዎ። እዚ ንያ እዚ መዓስ ክኸውን ኣለዎ? ጌና ከይወግሐ እንከሎ ብለይቲ ክትነይት ኣለካ ማለት እዩ። እንተ ደኣ ነይትካ ዳሕራይ ግን ኣብ ሱብሒ ከምቲ ዝበሎ ሱብሒ ኣርኪቡካ፣ ኣብ ግዜ ስሑር ኣየሽሓርካን፣ ኣብ ግዜ ስሑር እውን እታ ንያ ኣየሐደስካያን፣ ምንም ሽግር የብሉን። እዚ ጥራይ ደይኮነ፣ እንተ ደኣ ሓደ ሰብ ኣብ መጀመርያ ረመዳን ሙሉእ ረመዳን ንክፀውም እንተ ደኣ ንያ ገይሩ ግዴታ ኣይኮነን መዓልታዊ እዚ ንያ እዚ ንኸጀድዶ ግዴታ ኣይኮነን። እንታይ ደኣ ናይ መጀመርያ ረመዳን እትገብሮ ንያ እሞ ከዓ እቲ ንያኻ ከዓ ሙሉእ ረመዳን ንክፀውም እየ ኢልካ እንተ ደኣ ነይትካን ሓሲብካን ሃቂንካን ኔርካ ኮይንካ እዚ እኹል ይኸውን። ግን እንተ ደኣ ኣብ መንጎ መገሻ ነይሩ፣ ዑዝሪ ነይሩካ፣ እዛ ጓል ኣንስተይቲ ኣብ መንጎ፣ ናይ ኣዴታታ መፂዋ ንበሎ ሕርሲ፣ ዝኾነ ወይ ከዓ ብሕርሲ ኮይኑ ብገለ እንተ ደኣ ኣቋሪፃቶ ወይ ብመገሻ እውን እንተ ደኣ ኣቋሪፅዎ ተባዕታይ ዳሕራይ ከም እንደገና ክጅምር እንከሎ ኣብ መንጎ ረመዳን እታ ንያ ክሐድስ ኣለዎ ማለት እዩ። እታ መጀመርያ ዝገበራ ንያ እኽልቲ ኣይኮነትን፣ ምኽንያቱ ኣብ መንጎ እታ ንያ ስለ እተቆርፀት። ስለዚ ጉዳይ ንያ፣ ብንያ፣ ክትፀውም ኣለካ። ናይ ግድን እቲ ንያኻ እውን ቀፃሊ ክኸውን ኣለዎ። እቲ ንያ ቀፃሊ ክኸውን ኣለዎ። እዚ ማለት ከዓ ሓደ ሰብ ሎም መዓልቲ ንክፀውም ብለይቲ፣ ንያ ገይሩ፣ ላኪን ብቀትሪ እናፀሙ ከሎ ሕጂ እንተ ደኣ ብንያ ኣፍጢሩ፣ ኣፍጢሩ እዩ ዝቁፀር ማለት እዩ። እታ ንያ ክትቅፅል ኣለዋ ማለት እዩ፣ ክሳዕ እታ መዓልቲ ትውዳእ። እንተ ደኣ ኣቋሪፅዋ፣ ንኣብነት ሙምክን ሓደ ሰብ ኸላስ ኣነ ክፍጥር ኢሉ፣ ንመገሻ ሓሲቡ ነይሩ ንበሎ፣ ኣብ መንገዲ እናኸደ ከሎ እሞ ኣብ ከም ዝኣመሰለ ቦታ ምስ በፃሕኩ ኣብኡ ከፍጥር እየ፣ ኣብኡ፣ ከም ዝኣመሰለ፣ መግቢ ክረክብ እየ ኢሉ ሓሲቡ እንተ ደኣ ኸይዱ እሞ ኸላስ ብንያ ኣብኡ በፂሑ እቲ ቦታ ምስ በፅሐ ግን፣ እታ ዝሓሰባ እታ መግቢ ረኸባን፣ ኸላስ እሞ ክቕፅል እየ እንተ ደኣ ክብል ኮይኑ ክቕፅል ኣይክእልን። ምክንያቱ እታ ጾሙ ብንያ ስለ ዘፍረሳ እታ ንያ ቀጻሊት ክትከውን ኣለዋ ማለት እዩ። ኢንሻላህ በሪሃ ባረከላሁ ትኸውን ፊክ። ተስፋ እገብር። ኢንሻላህ በሪሃ ኣላ። ባረከላሁ ፊክ ዶክተር። ግዜ ተወዲኣ ኣላ። ኣብ መደምደምታ በፂሕና፣ ኢንሻላህ ዝመፅእ ዘሎ ሰሙን ኢና ክንራኸብ ማለት እዩ። ዶክተር ሳልሕ፣ እዚ ብዛዕባ ሕጋውነት ጾምን ከምኡ እውን ናይ ህዝቢ ሕቶታት ሃይማኖታዊ ውሳነታትን ብምምላስን ምግላፅን፣ ስለቲ ዝሃብካና ምኽሮ፣ ኣላህ ጽቡቕ ዓስቢ ይሃብካ፣ ጀዛከላሁ ኸይር እንዳበልና፣ ከምኡ እውን ንተዓዘብትና ስለቲ ምክትታሎም ኣመስግነኩም። ኣብ ዝመጽእ ሰሙን ሕቶታትኩም ኣብ ማሕበራዊ መራኸብታት ቴሌቪዥን ሰላም ብዋትስኣፕ ድማ 00447947831117 ክትሰዱልና ድማ ኣዘኻኽረኩም። ብሰላም የራኽበና። ንኹላትኩም ኣብ ጽላል ድሕንነትን ናይ ኣላህ ክትቅንዩ የምነይ። ከምኡ እውን ንዶክተር ሳልሕ በያን ብጣዕሚ እንዳመስገንኩ፣ የቐኒየለይ እንዳበልኩ በዚ ንውድእ ዝቕጽል ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።